ሰላም ጤና በለይ ድሃን ደው ኢልኩም ድሃን ድሃ ዲርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዚ ቻናልና ማይክሮፎን ሚድያ ሓድሽቲ ዝኾንኩም ከዓመ እንኳዕ ደህና መጻኹም እናሃልና ናይ ኩሉ ሻዕብን መፅቲ ናይ ዚ ቤተሰብና ኣካል ኮይንኩም ክትቅፅሉ ንሃተኩም ሎም ከዓመ ሰብስክራይብ ዘይገበርኩም ሰብስክራይብ ጌርኩም ታደውል ምልክት ምጥዋቅ ላይክ እውን ምግባር ኣይትረስዑ እናሃልና ነዘኻኽረኩም ሰማዕትና ባርከስ እዚ ካበልና ከም ትሪእዎ ዘለኹም ሎሚ እውን ደብዳብ ሓይሊ ኣየር ኢትዮጵያ ንኤርትራያን ተኻይዶ ኣሎ ኣብ እዩ ኣብ ልዕሊ ንጹሓት ዜጋታትና ደብዳብ ብመዓልቱ እዩ ኮይኑ ዝኒሄ ሎሚ እዚ ንምንታይ ኢኹም ዝገብሩ ዘለዉ ስ ዝረቢልና ናባኻትም ክነብል ኢና ካሊእ ከዓመ ናይ ጀነራል ፃርቃን ታሪካዊ ዝኾነ መልእኽቲ ሕሊፉ ኣሎ ንሱ ከዓመ እንታይ ምዃኑ ክንፈልጦ ዝግበአና ካብ መጀመርያ ክሻዕ መጨረሻ ሓፃር እያታ መልእኽቲ ክነስምዐኩም ኢና ክሻዕ መወዳእታ ምሳና ፅንሑ ካልኦት እውን ክህሉና እዮም እናበልኩ ናፍቱ ዝርዝሩ ክሕልፈኩም ሰማዕተይ ብኣርከስ ከም ትሪእዎ ዘለኹም ደብዳብ ሓይሊ ኣየር ንምንታይ ብላዓለ ብዝለዓለ ኮነት ዘካይዱ ዘለዉ ክልተ ዓበይቲ ምክንያት ኣለዎ እቲ ሓደ ናይ መጀመርያ ምክንያት ብእግሪ መፅኦም ብመደፍዕ ብታንክታት ብዝኩለይ ሂማን ዌቭ ኪዱ እቶው እናተባሃለ 300 400 500 ብሓደ ግዜ ግዳቅፍ ወደፊት ይበሃል ኣብኡ ይረግፉ ደካ ካልእት ከዓም ኸማኣቶም ይመፁ ናኣቶም ረጊፆም ክሓልፉ እንትብሉ ከዓም ኣብኡ ይረግፉ እንደገና ከዓም ከምኡ እናገበረ ይኸ ወርሕን 15 16 መዓልትን ኮይኑ እውን እኒዮም ካብኡ ንላዕሊ እውን እዩ ይመስለኒ ግን ሓንቲት ቦታ እውን ክሕዙ ኣይከኣሉን ሰማዕተይ ሓንቲት ብሱር ተዋሪዶም እዮም ኖ ኢትዮጵያ ተዋሪዳ እያ ዝኒሃ ምስዝ ኩለይ ኣፅዋር ምስ ሓይሊ ኣየር ዝኩለይ ታንክታት ዝኩለይ ሃፍትን ንብረትን ናይ ኢትዮጵያ ጓሕዊሒኻ ወሲድካ ናይ ኤርትራ ዝኩለይ ዕድሚኡ ልክዕ ዘይንውትድርና ንካሊእ ነገር ዘየገብሮምቶም ዜጋታት ብምሉኦም ካብ ደቂ 80 ዓመት ክሻዕ ደቂ 12 ዓመት ሓደ እውን ተይቀረዩ ጓልም ይኹን ወዲ ተባዕታይም ይኹን ጓል ተነስተይቲ ናብ ግንባር ልምዲ ይሃልዎ ኣይሃልዎ ብዘየገድስ መዝሓል ዓረር ንኸውን ከይድ ናብ ግንባር እሞ ሓንቲ ንኣኻ ክቐትል ሓንቲ ጥይት ክትኩስ ይኽእል እዩ ጥይት ክውድእ እዩ እናተባሃሉ ከምዝስደዱ ዘለዉ እዩ ዝፍለጥ ዘሎ ሰማዕትና ግን ክሰርሐሎም ኣይከኣልን ብዙ ምክንያት ከንታይ ይገብሩ ኣለዉ ብሓይሊ ኣየር ይድብድቡ ኣለዉ ንሳ እያታ እንኮ ዝኾነት ናታቶም ብልጫ ዘላቶም ትግራይ ሓይል ኣየር ስለ ዘይብላ ትግራይ ናይ ኣየር መቃወሚያ ስለ ዘይብላ ፀረ ድሮን ስለ ዘይብራ ህዝ እንታይ እዮም ዝገብሩ ዘለዉ እናመፁ ንቲ ህዝብና ንሰራዊት ኣይኮነ ንሰራዊት ትግራይ ንቲ ህዝብና ካብ ቦታ ናብ ቦታ ተመዛቢሉ መፅኡ ዝዓረፈሎም ቦታታት ተይቀረ ይድብድበ ኣለዉ ከምቲ ዓዲ ዳዕሮ ከምትሰማዕኹምዎ ንክልተ መዓልቲ ከተማ መጀመርያ ከምዘየለበረ ገይሮምዎስ ፅባሓይቲ ከዓመት ማለ ከዓመ ኣብ ትምህርቲ ቤት ዓሪፎምሉ ካብ ዝነበሩ ካብ ሸራሮን ካብ ካልእት ካብ ምዕራብ ትግራይን ተማዛቢሎም መፅኦም ዓሪፎምሉ ዝነበሩ ቦታ እሞ ከዓመ ንሕቡራት መንግስታት ዘመሓድሮ እቲ ሕቡራት መንግስታት ክዓመቁ ዝሰርሑ ዘሎ ስራሕኛሃት ኣብዚ ቦታ እዚ ዝነና ንሕና ናይ ሕቡራት መንግስታት እዩ ኣብዚ ግቢ እዚ ከዓመ ሓንቲ ጠበንጃ ትኹን ሓንቲ ካራ ኣይትፍቀድን ሲቪልያን እዮም ዝነውና ህፃናት እዮም ዝነው ሽማግለታት እዮም ሓራሳት ጥኑሳተን ደቂ ኣንስትዮ ጥራሕና ዝነና ንሕግዞ ዘለና እና ከይትትኩሱ ናብዚ ከይትትኩሱ ዝብል ብናይ ዓለም ለኸ ሕጊ እውን ክልክል ስለዝኾነ ክትኩሶ ይግብኦም ነይሩ ግን ናይ ዓለም ለኸ ሕጊ ኣየኽብሩን ዘለዉ እዚኣቶም እቲ ናይ ዓለም ለኸ ማሕበረሰብ እውን ግደ ይሃወን ዘሎ ብዙሕ ናይ ትግራይ ህዝቢ ፀለምቲ ስለ ዝኮና ዲና ኢሉ ነይሩ እዩ ዶክተር ቴድሮስ ኣድሓኖም ትክክል ዘብል እዩ እዚ ዘብል እዩ እና ንሳቶም ምንም ስለ ዘይገብሩ ዘለዉ መፅኦም ክዓምሎም ማዓንቲ ሽረ ከተማ ደብዲቦም ኣለዉ ሰማዕተይ ሽረ ከተማ ቅድሚ ህዝቢ እውን ደብዲቦም ነሮም እዮም ንሓደ ግዜ ድ ክልተ ግዜ ሎም ማዓንቲ ከዓም ደብዳብ የካይዱ ኣለዉ ንምንታይ እዮም ከምዚ ዝገብሩ ዘለዉ ተካልኣይ ምክንያት ናይ መጀመርያ ነገረኩም እየ ብመሬት ክኾነሎም ስለዘይከኣለ ብሓይሊ ኣየር ዶኾን ይኾነልና እዩ እቲ ካልኣይ ዓብይ ምክንያት ከዓመ እንታይ እዩ ሰማዕተይ ሄዚ ከም ትፈልጥዎ ንዘተ ኣብ ደቡብ ኣፍሪቃ ክግበር እዩ ቅድሚ ናብቲ ዘተ ምክያዶም ሓንቲት ዕብይ ዝበለት ከተማ ዶኾን ንሕስ ለይትን ቀትርን ዝደብዳብዚ ከም ዝቕፅል ኣይትጠራጠሩ ክቕፅለሉ እዩ ብተኣለ መጠን ዝረገፈ ረጊፉ በቃ እዚ ዝወሓጀ ውሕጅ ውሓጅ ናይ ንፁሃትም ይኹን ናይቶም ናይ ባዕሎም ሰራዊትም ይኹን ናይ ዝኾነ ይኹን ሓንቲ ከተማ ንክሕዙ ድልየት እኒሄዎም እዩ ስለዝኾነ እውን ለይትን ቀትርን ደብዳብ የካይደ ኣለው ክንደይ ከም ዝሞተ ክንደይ ከም ዝቆሰለ ክሻዕ ሕዚ ዝረከብናዮ ዝርዝር የለን እቲ ዝርዝር ናብካትም ክነምፅኢና ግን ኣብ ሲቪልያን መንበሪ ኣብ ሽረ ዝተኣከበ ካምፕ የለን ናይ ትግራይ ካምፕ ናይ ትግራይ ሰራዊት ካምፕ ሰሪሑ ኣብ ከተማ ኣይቕመጥን እዩ
እዚ ዝተፈለጠ እዩ ንሳቶም ይፈልጥዎ እዮም ናይ ዓለምለኸ ማሕበረሰብ ይፈልጦ እዩ ማንም ሰብ ይፈልጦ እዩ ሰራዊት ትግራይ ብእግሩ ኣብ በየቦትኡ በየጎቦቱ እናኸደ እዩ ዝጋደል ዘሎ ተጋዳላይ ካምፕ ሰሪሑ ኣይቕመጥን እዩ ንጹሃት ዜጋታት ዝነብሩሉ ሆቴላት ናይ ሓገዝ ፀዓና መኻይን እዮም ዘቃፀሉ ዘሎ ንብረት ንምግባር ካብ ድኽነት ውሽጢ ንምእታው ዝነብሩሉ እዚኦም ኩሉዮም ህዝቢ ዝነብረሉ ገዛዋቲ ምዕናው እዮም ሒዞም ዝነቡ ትኾን ዶኾን ኣፍሪሕና ነንበር ክኾን ብዝብል ማለት እዩ እዙይ ግን ይሰርሕን ምንም ከምዘይሰርሕ ዓመ ኣብዛ ትቕፅል ናይ ጀነራል ፃድቃን መልእኽቲ ዘሕለፎ ንሳኻ ስምዐኩም እየ ምሳይ ፅንሑ ግዜ እንተልኢና ክንቀፅል ኢና ካልኦት ኣለውና እዮም ብጣዕሚ ጠቐምቲ ዜናታት ምሳና ፅንሑ እናበልኩ ናብኡ ከልፈኩም ናብቲ ጅግና መራሒና ኣያና ተጋዳላይ ጀነራል ምባል ብዙሕ ኣድላይ ኣይኮነን ግን እቲ ናይ ዓለምለኸ ማሕበረሰብ ተፈለጠ ኢታማጆር ሹም ናይ ትግራይ ናይ ማለት ናይ ኢትዮጵያ ናይ ትግራይ እውን ክኸውን እዩ ናይ ኢትዮጵያ ዝነበረ ጀግናና ኣያና ተጋዳላይ እቱ ዝለዓለ ማዕርጉ ተጋዳላይ በቃ እና ንሱ ዘሕለፎ መልእኽቲ ኣሎ ናብኡ ከሕልፈኩም እሞ ሰማዕተይ ምሳና ፅንሑ እዋን ህዝብን መንግስትን ትግራይ ምስ ሽሾ ጣምራ ሰራዊትን መካናይዝድ ሓይልታትን ፋሽቲ ኣብዪ ኣሕመድን ውልቀ መላኽ ኢሳያስ ኣፈወርቅን ገጢሞም ይምቅቱ ከም ዘለዉ ጀነራል ፃድቃን ገብረ ትንሳኤ ገሊፆም ኣብዚ ሕዚ እዋን ምስ 8 እዝታት ኢትዮጵያ ኮማንዶታትን ሪፐብሊካን ጋርድን ከምኡ ውን 19 ክፍላተ ሰራዊት ፍሉይ ሓይሊ ክልል ኣምሓራን ምልሻታትን ኢና ንገጥም ዘለና ብዘይካዚ ዕቁራት ዝበሃሉ ሓዊስካ ኩሎም ሓይልታት ኤርትራ ኣንጻር ሰራዊት ትግራይ ንምግጣም ይንቀሳቀሱ ኣለዉ ብሓፈሻ ካብ 54 ክፍላተ ሰራዊት ኤርትራ እቶም ልዕሊ ፍርቂ ክፍላተ ሰራዊት ኣንጻርና እናተዋግ እዮም ዝሰረፉ ክፍላተ ሰራዊት ድማ ኣብ ዛላንበሳ መንደፈራ ዓድኳላን ሰርሓን ይርከቡ ብከበድቲ ኣፀውራትን ነፈርትን ድሮናትን ተሓጊዙ ደብዳብ ዝፍትም ዘሎ ስርዓት ይስያስ እዩ ትእዛዝ እውን ብጀነራላት ኤርትራ እዩ ዝወሃብ እቲ ኩናት ብዕድመ ፋሽት ኣብዪ ኣሕመድ ዝኣተወ ውልቀ መላኽ ኢሳያስ ኣፈወርቂ ከም ዝምራሕ ዝገለጹ ጀነራል ፃድቃን እቲ ሽርሑ ድማ ህዝቢ ትግራይ ካብ ገፀ ምድሪ ሓኺኻ ብምጥፋእ ገብለል ቀርኒ ኣፍሪካ ንምዃን ዕላማ ዝገበረ ምዃኑ ኣረድዮም ዋና መሃንዲስን ፈጻምን እዚ ኩናት ስርዓት ኤርትራ እዩ እዚ እውን ብምትሕብባር ዕድመን ፃውዒትን ሰናይ ተበጉስን ፍቓድን ኣብዪ ኣሕመድ እዩ ኣብዚ ገዚፍ ኩናት ድማ ፀላእቲ 1,000,000 ሓይሊ ሰባት እዮም ኣሳቲፎም ፀላእቲ ህዝቢ ትግራይ ኣጥፊኦም ገብለል ዝዘባ ንምዃኑ እዮም ዝፅዕሩ ዘለዎም ብፍላይ ኢሳያስ ኣፈወርቂ ኣብዪ ኣሕመድ ካብ ኢሳያስ ዝመፀሉ ትእዛዝ ካብ ምቕባል ወፃኢ ካልእ ኣማራፂ የብሉን ቀጻሊ ትልሚ ኢሳያስ ኣፈወርቂ ድማ ሱዳን ምውራር እዩ እዚ ኩናት ብዓወት ሰራዊት ትግራይ እንተተዛዚሙ ግን ፖለቲካውን ፀጥታውን ኩነታት እዚ ዞባ ክመሓይሽ እዩ ኤርትራ ንኢትዮጵያ ክትዕብልላ ባህጊ ኢሳያስ ኣፈወርቅን ኣብዪ ኣሕመድን እኳ እንትኾነ ግን ኣይኸውንን ህዝቢ ኣይቕበሎምን ኢትዮጵያ እውን ዳግም ንኤርትራ ክትጎብጣ ኣይትኽእልን ክልቲኦም ዝገብርዎ ዘሎ ምንቅስቃስ ሰላም እንተይኮነስ ካልእ ዝተሓላለኸ ፀገም እዩ ነዚ ዞባ ዘምፅእ ህዝቢ ትግራይ ካብቲ ተሃቂኑሉ ዘሎ ጥፋኣትን ፅንተትን ንምውፃእ ተተኻኢሉ ብሰላም እንተዘይኮይኑ ግን ሃለዋትን ድሕንነትን ውሑስ ንምግባር ሕዚ እውን ካብ ምምካትን ምዕዋትን ካሊእ ኣማራፂ ከም ዘይብሉ ጀነራል ፃድቃን ሓቢሮም ንሕና ሰላም እስትራቴጂካዊ ኣማራፂ ኢና እዩ ብፍላይ ተኣማንን ዘሸራዊ ከይድሊ ዝብ ሰላምን እንተሃልዩ ንሰላም ቀዳምነት ኢና ንህብ ብሓይሊ ክጉብጠና ንዝደሊ ግን ኣይንፈቅድን ፀላእትና ከጥፉና እዮም ዝደልዩ ዘለዉ ሕዚ እውን ኣብ ምዕራብን ሰሜን ምዕራብን ትግራይ ዝርከብ ህዝብና ኩ የጥፍዎ እዮም ዘለዉ ስለዚ ዘለና መማረፂ ተቓሊስካ ምዕዋት እዩ ሕዚ እውን ተፃውኡታት ጠጡ ምባል ንዝብ ሰላም ምክያድ ዝሐሸ መራፂ እዩ ንሕና ካብ ፈለማ ጀሚርና ንሰላም ዘለና ቅዋም ግልፂ እዩ ልዝብ ሰላም ክጅመር እንተኮይኑ መንገድታት ሰብዊ ሓገዝን ውሃብቲ ግልጋሎትን ክኽፈት ኣለዎም ሰራዊት ኢሳያስ ኣፈወርቂ እውን ካብ ትግራይ ይኹን ካብ መላ ኢትዮጵያ ጠቕሊሉ ክወፅእ ይግባእ ፀላእቲ ህዝቢ ትግራይ ሰላም ከምዘይደሊ ኣምሲሎም ፕሮፓጋንዳ ሕሶት እናነዝሑ ማሕበረሰብ ዓለም ንምድንጋር ላሕ ይብሉ ከም ዘለዉ ዝገለፁ ጀነራል ፃድቃን ፀላእቲ ህዝቢ ትግራይ ንሰላም ቅርብ ኣይኮነን ብምባል ሕሶት ፕሮፓጋንዳ ይነዝሑ እዮም ሰላም ቀዳምነት ይብና እንደልዮ ጉዳይ እዩ ክወረኩምን ክገብጠኩምን ንዝብሉና ሓይልታት ግን ኣንጻሮም ክንቃለስ ምዃንና ክፍለጥ ኣለዎ ዓለምለኸ መመዘንታት ዘማለአን ተቐባልነት ዘለዎን ልዝብ ሰላም እንተሃልዩ ክንቕበሎ ኢና ቅድሚ ሕዚ እውን ነዚ ኢና ዝገለፅና ኣፍሪካ ሕብረት ዝመርሖ ልዝብ ሰላም ይካየድ ተኣማንን ዘሸራውን ጥራሕ ክኸውን ይግባእ ከም ህዝቢ ዘለና መማረፂ ወይ ናብ ዘሸራዊ ከይዲ ልዝብ ሰላም ምእታው ወይ ድማ ምምካት እዩ ማሕበረሰብ ዓለም እውን እቲ ኩናት ብልዝብ ክፍታሕ ኣብ ምግባር ክንድቲ ዝግባእ ፃዕርታት ኣይገብርን ዘሎ ፀላእቲ ኣብ ልዕሊ ህዝቢ ትግራይ ግፍዕታት እዮም ዝፍፅሙ ዘለዉ ንሕና እውን ኣንጻርቶም ፀላእቲ ካብ ምግጣም ካልእ ኣማራፂ የብልናን ሕዚ እውን ማሕበረሰብ ዓለም ተኣማንን ዘሸራውን ልዝብ ሰላም ክካየድ ክገብር ኣለዎ
a proper, credible, impartial peace process. Zuhinat wagan gizien kakhfili khilimbar et awatus na hizb tigra yuzbalu general Tsarkan. Na irhukun qarawan tarikhna zamalakhtana wun minta halawatun dhunnatun ilu zikkala sizbi kull gizie ta'awata iyum. Zi bizwala zagahadi kakho wundima tamokuranan bilhitibamnan awahidnam takbarawukin gobro inakublu wun tazaribom. بارك السمعتي تزغصل أف تزغصل فيديو أو كروا أوان كم سؤالكم إيه نهزق نوزي أخلاني خشاع تغصل قزيان بارك السلام دحن وعلو دحن دارو تشاو